ብጾት ንምዝካር ከካብ ዘለናዮ ሓፍ ክንብል ኢና። ሰማእታት ንዘክር። ዕረፍቲ። ክብርን ሞገስን ንሰማእታትና። ካብ ከም ዶክተር ገብረመድህን ዝበለ ብዙሕ ዘንበበ ሰብ፣ ካብ ከም ዶክተር ገብረመድህን ዝበለ ስኒት ንጽግ ዘበለ ሰብ፣ ከምዚኦም ዝበሉ ሃፋት መጻሕፍቲ ትጽቢት ይግበር እዩ። እዚኦም ከም መበገሲ ገይሩ ከዓ ካልእ ጸጉሩ ንጽግ ምባል ዝጀመረ ይኹን ብዙሕ ዘንበበ፣ ኣንቢበ ክብል፣ ፈሊጠ ተማሂረ ንክብል መረዳእታ ንክኾኖ መጽሓፍ ጽሒፉ ከበርክት ትጽቢት ይግበር። ኣብ ቀርቃር ዝኣተወት ብሄር ዘላቶ ወለዶ እዚ እዩ ዝገብር። ሕቐ ዝተሰብረ ብሄር ዘለዎ ወለዶ እዚ እዩ ዝገብር። ጻማ ጻዕሩን ዋጋ መስዋእቱን ዘይተኻሕሰ ወለዶ እዚ እዩ ዝገብር። ብፍላይ ከዓ ሃገር ዝምነ ምውላድ ኣኺሉስ እትውለደሉ ግዜ ዝተናውሓ ሃገር ኣብ ልቡ ዝሓዘ ሰብ እዚ እዩ ዝገብር። ነቶም ተጸሚሞም ዘንብቡ፣ ተጸሚሞም ዝጽሕፉ፣ ዋጋ ከፊሎም መጽሓፍ ዘሕትሙ ደቂ ብሄር ሓደ ግዜ ድርቕ ኣቢልኩም ጨቅ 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 ተቢልኩም ብጣዕሚ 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 ተገርሙ። ውሑዳት እዮም ቁም ነገር ዝገብሩ። ሓደን ክልተን የብሉን። ኣብ ጸቢብ ኣዳራሽ ብውሑድ ቁጽሪ ተራኺብና ኣለና። ክነግህዶ ኣብ ንሓስቦ ናይ ህዝብና ሰላማዊ ሰገነት ከምዚ ዓይነት ምትእኽኻብ ትርጉም ከም ዘለዎ ይፍለጥ ይእመን። መንገዲ ብሄራውነትን ሎምን ትማልን ሎምን ዝብላ ክልተ መጽሓፍቲ ንምሕታም ምርኻብና ደጊመ ዘለኒ ናእዳን ምስጋናን ክገልጽ እፈቱ። ልዕሊ ከመስግነኩም ግን እዘን መጽሓፍቲ እዚኤን ብዕዳን ዕንድዳን ብሽግርን መከራን ዝተሓትማ ስለ ዝኾና፣ እዚኤን እንዳዓደግኩም ናብ ዝተምሃርኩምሉ ቤት ትምህርቲ፣ ናብ ዝተምሃርኩምሉ፣ ናብ ዘምሀርኩምሉ ቤት ትምህርቲ፣ ናብ ዝዓበኹምሉ ቦታ፣ ኣብ ቀረባኹም ናብ ዘሎ ቤት መጽሓፍቲ እንተወሲድኩም ብጣዕሚ ይተባባዕ። እዚ ዝገበርኩም ብፍላይ ብክልተ ዲጂት ዝቑጸር መጽሓፍቲ ዝዓደግኩም ሰባት ዳሕራይ ብዜና መልክዕ ካብዚ ክፍንወልኩም እዩ። እዚ ክልተ ነዘን መጽሓፍቲ እዚአን ኣቐዲሞም ዘንበቡ ኣካላት ብዘይ ማእኸልና ተረኺቦም ኣለዉ። ኣነ እውን እዛ መጽሓፍ እዚኣ ናይ ምንባብ ዕድል ረኺበ ነይረ። ብጣዕሚ ጽብቕትን ሃብታምን መጽሓፍ ምዃና ሕዚ ክነግረኩም ኣይደልን። ኣንቢብኩም ክትፈልጥዎ ክትርድእዎ ስለ ዝግባእ። ክልቲኦም ግን ኣንቢቦም ዝተሰምዖም ስምዒትን ጽሟቕ ውጽኢት ናይታ ሰነድን ናብዚኣ መጺኦም ከቕርቡልና እዮም። ነቲ ሓደ ክጽውዕ ሕዚ ሓውና ጋዜጠኛ ተፈሪ የማነ ናብዚኣ ሞራል ሰንዩለይ። ተፈሪ የማነ። ደሕና ዶ ውዒልካትኩም? ደሕና ዶ ውዒልካትኩም? እንኳዕ ደስ በለካ። መጽሓፍ ከምቲ ኣቤል ዝበሎ ናይ ንባብን ናይ እንታይ ኢና ክንብሎ፣ ናይ ንባብን ናይ ትብዓትን ግዜኻ ምስዋእ፣ ግዜኻ ናብ ቀለምን ፍልጠትካ ናብ ቀለምን ናብ ወረቐትን ንምቕያር ዝሓቶ ትብዓት ሰፊሕ ስለ ዝኾነ ማለት እዩ። እዚ ኢለ ገብረመድህን ሮምሃ ዶክተር እዛ ትማልን ሎምን ትብል መጽሓፍ ቀዲመ ከንብባ እሞ ሓሳብ ክህብ ስለ ዝዓደመኒ ሕዚ እውን መሊሰ የመስግኖ። ለመስግኖ ንምንታይ እዩ? እቲ መጽሓፍ ኣዝዩ ዓሚቕ ሰፊሕ እዩ። ከመይ ገይረ ከም ብሓፂሩ ንምርዳእ ከም ዝኽእል ብሓቂ ከቢድኒ እዩ። 368 ገፅ ኣለዎ። ኣብ ሕድሕድ ገፅ ደው ክትብል፣ ወረቐትን ቢሮን ክትወስድ፣ ኖት ክትገብር ዘገድድ መፅሓፍ እዩ። ኩሉ ዓይነት ፍልስፍና፣ ፖለቲካዊ፣ ሃይማኖታዊ፣ ቁጠባዊ ኣተኣሳሲሩ ዘዘንቱ ልብወለዳዊ መፅሓፍ ድማ እዩ። ስለዚ ትማልን ሎምን እትው ትብል ተለኻ ናብ ቀዳማይ ገፅ፣ ናብ ቀዳሞት ገፅ ማለት እየ፣ ናይ ቀሺ ስልጣን ድኹማን ካብ ምጥቃዕ ኣይሓልፍን። እቲ ስልጣን ዝሃበ ይብእስ ኢላ ንእግዚኣብሔር ትነቅፍ ይብል ኣብ ናይ ገብረመድህን ሮምሃይ ትማልን ሎምን ልብወለዳዊ መፅሓፍ። ቅፅል ኣቢሉ፣ ብኣይ ምኽንያት ኣብ ስቓይ ንዘላ ኣደይ ብህይወት ከም ዘለኹ ንክትፈልጥ እንድሕር ዘይፈቒደይ፣ ቤዛ ካልኦት ንምዃን ምግዳል ትርጉም ዶ ይህልዎ ይኸውን ይብል። ኣነ እዚ ዓብዪ ፊሎሶፊ እዩ። ቀፂሉ እናኸድካ ንውሽጢ እናኸድካ ትኸይድ ተለኻ፣ ገዛኢ ደርቢ ምጥፋእ ህበይ ከም ምብራር ቀሊል ዕማም ኣይኮነን ይብል። ቅፅል ኣቢልካ ትኣቲ ተለኻ፣ ሃይማኖት ሓጢኣት እዩ ይብል፣ ግን ዓርሱ የጥፍእ ይብል። ሕልፍ ትብል ተለኻ፣ ፊውዳሊዝም ናይ ሓጢኣት፣ ሶሻሊዝም ድማ ናይ ጽድቂ መገዲ እዩ ይብሉታ ይብል። ርእዮተ ዓለማት እዮም ዘውግዖም ዘሎ። ኣነ ምእንታን ክተንብብዎ እየ እልዕለልኩም ኣለኹ። ሓሳብ ዘይብሎም ወየንቲ ይብል ወይ ሪቮሉሽኒስት ብሎም ልመን እዮም ኣቲኹም ትሪእዎም። ሃፀይነትን ወያነን ሰይጣንን መስቀልን ሓደ እዩ ይብል። ማለት የደንግፀካ እዩ። ሃፀይነትን ወያነን ስልጣንን መስቀልን ሓደ እዮም። ኣብ ደርጊ ግዜ ጓድ ሊቀመንበር ናይ ኢትዮጵያ ፈጣሪ ገይሩ ዝርኢ ነይሩ ይብል። እቲ መፅሓፍ ትማልን ሎምን እዩ። ጓድ ሊቀመንበር ናይ ኢትዮጵያ ፈጣሪ ገይሮም ዝሪኡ ኣለዉ ኢሉ። እቲ መፅሓፍ ግን ኣርእስቱ ትማልን ሎምን እዩ። ከመይ ኩሎም መራሕቲ ኢትዮጵያ ኣብ ልዕሊ ትግራይ ፀላእቲ ይኾኑ፣ ጥፍኣት ከይሰርሑ ይብል ኣብ ገፅ 110 ድማ። ገፅ 110 በፂሐ እኒአኹ፣ ዳዋጋእኹኹም ማለት እዩ። ተስሓቢ ካብ ሰሓቢ ወፃኢ ካልእ ኣይፈልጥን እዩ። ኣነ ዝገርመኒ ምስ ሓቀኛ ዕለታዊ ናብራና ፖለቲካን ሃይማኖትን ቁጠባን እናተሓዘ እዩ ለውግዕ። ገብረመድህን ሮምሃይ ትማልን ሎምን ኣብ ዝብል መፅሓፉ ሓደ ከዋኒ ዝበሃል ገፀ ባህርያት ኣለዎ ኣብቲ መፅሓፍ። ካብቶም ገፀ ባህርያት ሓደ ፖለቲካ ታሪኩ ንምሕላው ምጥፋእ ምስ ጌጋ ምዝራብን ዘይምዝራብን ሰፈሩ ስቕታ ይመርፅ። እንታይ እዩ ፖይንቱ? ንፖለቲካዊ ታሪኩ ክብል እቲ እዋናዊ ጥፍኣት ንዘይምዝራብ ይመርፅ ይብሎ። ከዋኒ ዝበሃል ኣብታ መፅሓፍ ካብ መጀመርያ ክሳብ መጨረሻ ዘሎ ካራክተር እዩ። መራሕቲ ህወሓትን መራሕቲ ሃይማኖትን የመሳስሎም። መራሕቲ ሃይማኖትን መራሕቲ ህወሓትን የመሳስሎም። እቲ ዘመሳስሎም ድማ እንታይ እዩ? መገዲ ጽድቂ ሓንቲ ጥራይ እያ፣ ንሳ እውን እታ ናይ ባዕሎም እዩ ዝብል ኣብ ገጽ 115 ከባቢ። ሃይማኖታዊ ኾነ ፖለቲካዊ ኣምልኾ ይብል ድማ ናይ ሓሶት ገድልን ናይ ሓሶት ሪፖርትን የጽሕፍ። ትማሊ ሎሚ ሓደ ዝገብሮ እዩ ዝመስል። እንታይ እዩ ዘሎ ገብረመድህን ረምሃ ዶክተር፣ ኣቲኹም ትሪእዎ። ርሕቕ ኢልና እንትንኸድ ናብ ገጽ 124 ከባቢ ኣብ ከተማ መቐለ ዝነብሩ ሰበ ስልጣን ህወሓት እዩ ዝብል። ነዞም ኣብ ጎደናታት ወዲቖም ዝልምኑ ከመይ እባ ይርእይዎም ኢሉ የዋግዕ። መን እባ እዩ ትሕቲ ሰብ ዝገብረና ዘሎ እንትብል ድማ ኣተሓሳስባ ይብል። መግለጺኡ ፈጣሪ ይፈልጥ ኢልኪ ህይወትኪ ንኻሊእ ሰብ ምሃብኪ። እዚ ኣብ ክልተ ንእሽተይ ገጠር ትመስል ከተማ ዘለዉ ዓበይቲ ወይ ቤተሰብ ዘውግዕዎ ወግዒ እዩ። ገብረመድህን ሮማ ዘውግዐና ኣሎ። ግን ፈጣሪ ይፈልጥ ኢልኪ ህይወትኪ ንኻሊእ ሰብ ምሃብኪ። ሃይማኖት፣ ፖለቲካ፣ ቁጠባ እዩ። ቅጽል ኢሉ እንትንኸድ ተለና ገጽ 127 ከባቢ እንጀራይ ከብስል ዝብል መትከል ዝብሎ ኣሎ ማለት እዩ። እንጀራይ ከብስል ዝብል መትከል። እቲ ኢሉ፣ ሎሚ ንባዕለይ ጽባሕ ንህዝቢ ክሰርሕ ይብል እሞ እናቐጸለ ኩሉ መዓልቲ ሎሚ እዩ ዝኸውን። ስለዚ ውጽኢቱ ንባዕሎም ጥራይ ዝሰርሑ ሰባት ይኾኑ ይብል። ኣብዚ ዓድናስ ንጣር ዜግነት፣ ናይ ዜግነት መሰል የለ እዩ። ንጣር ደስ ዝበለት ንቃል እያ እዚኣ እውን። ካሊእ ዝደገሰን ዝነገሰን ይውቀስ እዩ። ህዝቢ እንተማረረ እውን ንቡር እዩ። ካብ ሰብ ስሕተት ካብ ሓፂን ዝዕገተ ይሰኣን። ትማልን ሎምን ዝነገሰ ዝደገሰ ይውቀስ ይጎድሎ እዩ ነገሩ። እቱ ትብል ተለኻ ዝኣመነ ይድሕን ዘይኣመነ ይስየፍ ፖለቲካ እዩ። ስርሐይ ስርቂ እዩ ዝብል መንእሰይ ኣሎ። ስርሐይ ስርቂ እዩ ድሕሪ እዚ ተወሊዱ ማለት እዩ። ዝኣመነ ይድሕን ዘይኣመነ ይስየፍ ካብ ዝብሉ ናይ ኣብቲ መፅሓፍ ዘሎ ነዊሕ ዝተኣሳሰረ ልበወለዳዊ ፅሑፍ ዝፍጠር መንጎ ማእኸል ኣብ ገፅ 174 ከባቢ ዝፍጠር መንእሰይ እንታይ ይብል? ስርቂ ስርሐይ እዩ። ካብ መን እዩ ዝሰርቕ? ካብ ሰበ ስልጣን፣ ካብ ሃፍታም ጥራይ ይሰርቕ። የንብረቶም ኢሉ ስለ ዝኣምን ማለት እዩ። ትሕት ኢሉ ድሕሪ እዚ ዝመፀ ድማ መንእሰይነት ፀሊኤ እየ ይብል። ብጣዕሚ መሕዘኒ እዩ። ባይዘ እዚ መፅሓፍ እዚ ኣብ ደሓር መጠቓለሊ ክቕምጥ እየ። መንእሰይነተይ ፀሊኤ እየ ዝብል መንእሰይ ይመፅእ ድሕሪ እዚ። ብሰንኪ ሓላፍነት ዘይስምዖም ፖለቲካዊ መራሕቲ፣ ተጋደልቲ ቀደም መሪፆም ይወስዱ፣ ሎሚ ግን መሪፆም ኣይሾሙን እዩ። ንኹናት መሪፆም ይወስዱ፣ ሎሚ ንሹመት ግን ኣይመርፁን ይብል። ኣብ ዓድናማ ይብል ኣብ 257 ገፅ፣ ህዝቢ ከም ጉንዲ እዩ፣ ንባዕሉ እናተቓፀለ ውሑዳት ይሞቕሉ። ክንደይ መንእሰይ ነዲዱ፣ ሎሚ ውሑዳት ተጋሕቲኖም ይሞቕሉ ኣለዉ እዩ። ገብረመድህን ሮምሃይ ዶክተር ኣብዚ ናይ ነገረ እግዚኣብሔር ናይ ስነ መለኮት ነገራት እውን ብጣዕሚ እዩ ዝፈልጥ፣ ካብዚ መፅሓፉ ዝረኽቦ ማለት እዩ። ያዕቆብ፣ ዮሴፍ፣ ማርያም፣ ኢዮብ ዘለዎም ትዕግስቲ እውን የብራህርህ። ድሕሪ እዚ የተኣሳስሮ እውን ምስቱ ኣብቱ ልብወለዳዊ ዛንታ ዘለዉ ሰባት ትዕግስቶም፣ ጸባዮም እውን የተሓሕዞም። ዕብይ እንተኢሉ እውን ምስ ተጋሩ የተሓዞ ማለት እዩ እንትብል ተለዉ። ካሊእ ፍቕሪ ዕውር እዩ ዝብል ኣባህላ ዝገደደ እባ እምነት ዕውር እዩ ይብል። ብርሃን ትማሊ ሎሚ ኮይነ የገልግል ይብል ስፍሕ ዝበለ ኣባህላ ኣሎ። ስለዚ ናይ ዕለት ብርሃን የድሊ ይብል ሓሳብ እውን ኣሎ። ብጣዕሚ ዝገረመኒ ደቂ ሰባት ጻዕዳነት ጸባ ይፈልጡ እዮም። ጸባ ጻዕዳ እዩ ኢሎም እውን ይዛረብሉ እዮም ወይ ይትርኽሉ እዮም። መግለጺ እውን ይገብርዎ እዮም፣ ስእላዊ መግለጺ። ጸባ ግን ይረግእ እሞ ጠስሚ የውፅእ። ዓውሶ ድማ ብሓዊ ይሓልፍ እሞ ዝራግ ይኸውን። ህይወት ብመከራ እንትኸድ እናተዘረገን እናፀረየን ከም ዝኸይድ የርእየና ማለት እዩ። ብጣዕሚ ዘስሐቐኒ ኣብ ናይ ፍቕሪ ታሪክ ፌቨንን ከዋንን ኣብ ዘለዎም ናይ ፍቕሪ ታሪክ ሕዋሕትን ኣወዳትን ይመሳሰሉ እዮም ትብል ፌቨን። እሳ እውን ልምንታይ ትብል ኣንቢብካቱ ተግቢባ ማለት እዩ። እዚ ምስ በልኩ ኣብ ናይ ዶክተር ገብረመድህን ሮምሃ መፅሓፍ እዚ ማዕረ ቁመት ዝበሃል ናይ ደፍተራ ክታብን ኮሜንት ናይ ፌስቡክን ዘጣቐሰ ሰፊሕ መፅሓፍ እዩ። ካብቲ ናይ ደፍተራ ማዕረ ቁመት ዝበሃል መድሓኒት ተባሂሉ ዝእመን ነገር ክሳብ ናይ ፌስቡክ ዘሎ ጠቒሱ ብፖለቲካ፣ ብፍቕሪ፣ ብሃይማኖት፣ ብቁጠባ ይርኢ ማለት እዩ። ብሓፈሻ ብንፅፅርን ብምስስልን ንሓሳባት ዘተኣሳስረሉን ዘነፃፅረሉን ፅሬት ሓሳብ ዋሕዝን ርኢኻ ምስቲ ፅሑፍ ክትፀንሕን ክትዘራረብን ዝገብር መፅሓፍ እዩ። ገብረመድህን ሮምሃ ዶክተር ብሓቂ ብዝበለፀ ክፈልጠካን ክርደአካን ሓጊዙኒ እዩ። እዚ ኢለ እዚ መፅሓፍ እዚ እንታይ ይጠቅም ኢለ እዚ ለወይኒ ለወይኒ ኢለ ውጋእኩም ኣለኹ። እንታይ ይጠቅም እዩ እዚ ገብረመድህን ሮምሃ እዚ ኢለ ካብ ቅድሚት ክሳብ ድሕሪት ክኸድ ከለኹ ኣብ መወዳእታ እቲ ሕዚ ዝረአናዮ ህይወትስ እንታይ ኮይነ ኣነ ዘይፍጠር ይብል። ከም ገረመድህን ዝበለ ሰብሲ ይፍጠር እባ እዩ። I don't know። እሱ ዝብሎ ኣሎ፣ ነተኡ ዘሎ ኣንቢብኩም ተግንይዎ ኢኹም፣ ንዝኾነ ገጸ ባህሪ እዩ። ግን ትውድእ ተሎ መጽሓፉ ቃላት እያ ትብል፣ ከመይ ኣነ ዘይፍጠር እያ ትብል። እዚ ኢለ እንታይ እዩ መጽሓፍ እዚ ትብል ተለኹ፣ ኣብ ዕንክሊል ንዘሎ መሪሕነት ፖለቲካን ሰራዊትን፣ ኣብ ዕንክሊል ንዘሎ መሪሕነት ሃይማኖትን ቁጠባን እዛ መጽሓፍ ተድልዮ ኣብ እዋና ዝተጻሕፈት እያ። ሙሉእ ተስፋ ሰሪቑ ሜላታት ጠፊእዎ ግና ለውጢ ንዝምነ ዘሎ መንእሰይ፣ ተስፋ ቆሪጹ ካብ ባዕሉ ካብ ዓዱ ክሕባእ ኣብ ዝመረጾ መሸጎጢ ስነ ሓሳብ ዘሎ ጉዱእ ስራሕ ሰብ መንእሰይ እዛ መጽሓፍ ተድልዮ። ኣብ እምነት ኣለኹ እየ ዝብል መን ከማይ ፈጣሪ፣ መን ከማይ ንፈጣሪ ዝቐርቦ ኣብ ቀረባ ኣሎ እዩ ንዝብል እውን እዛ መጽሓፍ ተድልዮ። ኣሎ ድዮ ይደሎን ክርኢ። ነቲ ዘለናሉ ኩነታት ካብ መሪሕነት ዘመናዊ ድንቁርና ብሓደ ገጽ፣ ካብ መሪሕነት ዘመናዊ ድንቁርና እዩ። መሪሕነት ኣብ ዝኾነ ዓይነታት ኣሎ እዩ። ብኻሊእ ገጽ ድማ ካብ ጸላኢ ጭካነ ኣቲናዮ ዘለና፣ ብሰንኪ ናይ ጸላኢ ጭካነ ኣቲናዮ ዘለና ዓይነ መርፍእ ንምርካብ ኣብ እንሰሓሓበሉ ዘለና እዋን ወይ መድረኽ ብንጹር ፍልስፍና ነገራትና ንክንርኢ ካብ ዝሕግዙና ናይ መጽሓፍ ክኒና ብቐዳመይቲ ሰሪዐያ ኣለኹ ማለት እዩ። እዚ ኢለ ከይበዝሐካቱም ናይ መወዳእታ ሄዋን ኣዶ ሓርነት እያ ይብላ። ንምንታይ? ትእዛዝ እግዚኣብሔርስ መጨቆኒ እዩ ኢላ፣ ጥበብ ከግኒ እየ ኢላ መድሓኒት ምውሳዳ ወይ እታ ቆጽሊ ምብላዓ እዩ። መሊሰ ዶክተር ገብረመድህን ሮምሃ እንኳዕ ደስ በለካ። እዚ መድረኽ እውን ስለ ዝተዋሃበኒ፣ ስለ ዘዳለፅኹም እውን የመስግን። የቐንየለይ። ልብ ከም ዝኽእል እኹል ናይ ንባብ ግዜ ረኺቡ እውን ብዛዕባ እቲ መፅሓፍ ሓሳብ ርእይቶ ዝፀሓፈ ክህብ ከም ዝኽእል ይእመን እዩ። ኣብዚ መድረኽ እዚ ክርከቡ ዘይከኣሉ ኣሕዋትናን ኣሓትናን ግን በዘን ኣብዚኣ ዝተዘረባ ጠዓሞታት፣ ቲፕስ ኣቢሎም ኣብቲ መፅሓፍ ድሌት ከሕድሩ፣ እዚስ ከንብቦ ኣለኒ ክብሉ ንምግባር እዩ። ፅቡቅ ገይሩ ኣለዓዒልና ከም ዝኸውን ተስፋ እገብር። ኢንስፓየር ከም ዝገበረና እኣምን። ክብረት ይሃበልና በሉለይ ደጊምኩም። ኣብ ካልእ ዓዲ ተኸፊልካ ኢኻ ከምዚ ትቐርብ። ብኸምኡ እዮም ከምዚኦም ዝበሉ ትሕዝቶታት ዘቕርቡ። የቐንየልና። ካብ ዶክተር ገብረመድህን ሮካ ንታሕቲ ዝኾንኩም ኣካላት፣ ወገናት፣ ኣሕዋተይ ዘለኹም፣ በዚ ሕዚ ዘቕርበልኩም ሓደ ዓንቀፅ ብዙሕ ነገር ክትዝክሩ ከም ትኽእሉ ይኣምን እየ። ኣብ መወዳእታ 1970ታት ተጋደልቲ ብገዛና ክመላለሱ እንተለዉ እየ ዝፈልጦም። ብጣዕሚ ስለ ዝፈትዎም ደድሕሪኦም ይጎይ ነይረ። መልስ ይብሉኒ ነይሮም። ንተጋደልቲ ንምንታይ ኣብሊፀ ከም ዝፈቱ ግን ኣብቲ እዋን ክገልፆ ኣይክእልን። ካብ ካልእ ሰብ ፍሉያት ምዃኖም ጥራሕ ይርዳእ። ምናልባት ከቢድ ታሪኻዊ ሓላፍነት ከም ዝተሰከሙን ንዓይን ከማይ ዝበሉን ሓርነት ይቃለሱ ከም ዘለዉን ደመ ነፍሳዊ ርድኢት ዶ ነይሩኒ ይኸውን? ዝኾነ ኮይኑ ተረኺበዮም ካብኡ ክፍለ ኣይደልን ነይረ። ንሶም እውን ንዓይ ፍቕሪ ኣባላት ስድራይ ዝመስል ፍቕሪ እዮም ዝገልጹለይ ነይሮም፣ ዝግበረለይ ዝነበረ። ገዛና ኣብ ሓራ መሬት ስለ ዝነበረ፣ ኣብቲ እዋን ደርጊ ብዓይነይ ርእየ ኣይፈልጥን። ተጋደልቲ ምስ ደርጊ ዝበሃል ጸላኢ ይዋግኡ ከም ዝነበሩ ጥራሕ እየ ዝሰምዕ ነይረ። ደርጊ ንተጋደልቲ ጥራሕ ዘይኮነ፣ ንኹሉ ትግራዋይ ከም ዝጸልእ እውን ይኣምን ነይረ። ምኽንያቱ ደርጊ እንተመጺኡ ከጥፍኣና ከም ዝኽእል ናይ ስድራናን መንደርናን ኩሉ ግዜ ወግዒ እዩ ነይሩ ጥራሕ ዘይኮነስ፣ ነፈርቲ ውግእ ብልዕሌና ክሓልፋ እንተለዋ ኩሉ ካብ ሕሹኽና ንምምላጥ ይጽዕር ከም ዝነበረ ዘይሃስስ ተዘክሮ እዩ። ደርጊ ንምንታይ ተጋሩ ከም ዝጸልእ ዝፈልጦ ነገር የለን። እዚ ንናይ በዓል ወዲ ደርጊ ዝሓስብዎ ዝርእይዎ ዝነበረ ኩርናዕ እዩ። ንሕና ብዓይንና ደርጊ ርኢና ዘይንፈልጥ ሰባት ዓብዪ ንጉስ ክንርኢ ከለና ኢና ኪድ ደርጊ ንብል ነይርና። ደርጊ ዓብዪ ንጉስ ይመስለና ነይሩ። ድሕሪ 80 ዝተወለድና ማለት እዩ። ድሕሪ 80 ዝተወለድኩም እስኪ ኢድኩም ላዕሉ። ብዘይ ሸረጥ። ሎማዓንቲ ክልተ ብሉፃት መፅሓፍቲ ወዲ ሮማን ንምምራቕ ተረኺብና ኣለና። ካብኡ እንከሎ ብሄሮም ናይ ዘፍቅሩ ንብሄሮም ዋጋ ናይ ዝኸፍሉ ምትእኽኻብ ስለ ዘርእየና፣ ክብረት ይሃበልና ክንብሎ ይግባእ። እንኳዕ ደስ በለካ። እንታይ ገይሮም እዞም ኣሰናዳእቲ ኮሚቴ? መፅሓፍ ምርቓ ንዝኾነ በዓል ፀጋ ዕድመ ዝተዋሃበ ፍሉይ ሓላፍነትን ተግባርን ተገይሩ እዩ ዝውሰድ ብዙሕ ግዜ። ንሱ ብጣዕሚ ፅቡቅ እዩ። ብጣዕሚ ሓጋዚ እዩ። ዕድመ ዝህበካ ተመክሮ፣ ኣብ ተመክሮኻ ዘፍረኻዮ ፍልጠት ንካባኻ ዝንእሱ ሰባት ምክፋል ፅቡቅ ነገር እዩ። ግን መግለፂ ትርጉም ዘለዎ ክኸውን ፍልይ ዝበለ ነገር ምሕሳብ እውን ኣድላይ እዩ። ሎማዓንቲ ቅድሚ 12 ዓመታት ዘይሓትት ወለዶ ለወለዶ ዝብል ናተይ መፅሓፍ እናመረቕና ኣብኣ ዝነበሩ ኮሚቴ ኣባላት ገሊኦም ኣብዚኣ ርእየዮም ኣለኹ ዝገበርዋ እዩ ዘኪሩኒ። ኣብታ ዓመት ንሳ ኣብ ዩኒቨርሲቲ መቐለ MIT ጎልድ ሜዳሊስት ዝነበረት ጅግና ተማሃሪት ጓል ሓረስታይ ንኽትምርቖ ኢለ ነይሩ እቲ መፅሓፍ። ሎማዓንቲ ናይ ወዲ ሮማ ስምዒት፣ መንፈስ፣ ተበግሶ፣ ተወፋይነት ዝተረድኡ ኣባላት ኮሚቴ እዛ መፅሓፍ እዚኤን ወዲ 70 ክምርቐን ኣይተደለየን። ወዲ 80 ክምርቐን ኣይተደለየን። ፕሮፌሰር ዶክተር ክምርቐን ኣይተደለየን። ናይ ስነ ጽሑፍ ሊቅ፣ ናይ ታሪክ ምሁር፣ ናይ ፖለቲካ ኣናሊስት ዝወለደ ኣብዚኣ ኣብ ከተማ መቐለ ሕግምርቲ ኣብ 14 ቀበሌ ተወሊዳ ዝዓበየት ካብ ምንባር ካብ ምፍቃር ወፃኢ ካልእ ዓይነት ህይወት ዘይነበራ ፅንተታዊ ኲናት ትግራይ ተኣዊጁ ግን ካብታ ዝተወለደትላ ድምቕቲ መንደርን ጥዕምቲ ከተማ መቐለ ወፂኣ ኣፅቢ ዝተዓለመት ኣፅቢ ተዓሊማ መድፈኛ ዝኾነት ኣብ ህይወታ ሰሚዓታ ትፈልጥ እታ ዝዓበየት ድምፂ ናይ መስቲካ ድምፂ እያ። ሓቂ ነፊሐን ቶክ በሎ። ከምኡ ገይራ ሪትሞ ገይራ መስመር ከተረኸባ ናይ መስመር ነፊሐን ቶክ ዘብሎ ነገር ኣወዳት ምኽእል ኣይትመስለኒ ንሳ። ኣብ ህይወታ ሰሚዓታ ትፈልጥ እታ ዝዓበየት ድምፂ ናይ ማስቲካ ድምፂ እያ። ታንኪ ተኩሳ ኣብ ጭፍራ መድፍዕ ተኩሳ ኣብ ኣዲስ ኣበባ ኣብ ሓደ ናይ ዘተ ዝመስል ጠረጴዛ ተራኺብና ንዓበይቲ ናይ ማእኸል ባንኪ ሰባት ህይወታ ፕረዘንት ትገብረሎም ነይራ፣ ትነግሮም ነይራ። ይፈልጣ እየ፣ ከም ገና ትፋልጣ እያ፣ ከም ገና ትላለየ እያ። ኣብዚ ሓቂ እዚ ሓስያቶም ከይወልድ ይፈርሕ። ኣብ ሕሉፍ ጉባኤ ሃገር ትነብር ከም ዘላ ነጊራቶ። ንሳ መፅሓፍ ገዛ ማለት ሓንቲ ብርቱካን ራስ ነዚኣ ሞራል ዘሊ። ወይዘሮ ማማ። ኣነ መፅሓፍ መፅሓፍ ማለት ደግሞ መንገዲ ብሔራዊነት ሓውና ዶክተር ገብረ እንኳዕ ደስ በለካ። ድሓር ዙር 20 ኖቨምበር ክትኸይድ ኢኻ። ምስ ምትሕብባር ፃንሒት ክኸውን እዩ። እዚኣ እታ ናይ መስተ ጥራሕ እትፈልጥ ኣብ ህይወት ዘበነ። ሓንቲ ሓፃር ዛንታ ክነግረኩም እሞ ናብ ብርቱካን ከስግረኩም እየ። ብዙሕ ምናልባት ኣብዚ ዘይነበረኒ ምኽንያት ኣነ ሓንቲ ጸሓፊት እዩ እሞ እዚ ዝገዘመና ስነ ጽሑፍ መድረኽ ተዳልዩ እዩ። ኣብቲ ተኽሲ ንእሽተይ ክዛረብ ነይሩ። እቲ ብቻ ተኩሰ ይፈልጥ እየ። መድፍዕ ተኩሰ ይፈልጥ እየ። 155 መድፍዕ ማለት እዩ። ኣነ ባዕሉ ስለማይፈልጥ ሰባት ኢለ እየ ዝሓስብ፣ እንታይ ይፈልጥ እዩ ኣብኡ ተለኹ ክነግረኩም። ካብኡ ግን ነቲ ይነቅዕ ድየ ኢለ ሓሲበስ፣ ምናልባት እቲ መድረኽ ናይ ኪነ ጥበብ እዩ ኢለ እየ ተረጋጊዐ ነይረ። ካብኡ ግን ከም ብርቱካን ኣብዚ ደው ክብል ወይ ከም ሓንቲ ጸሓፊት ክሕሰብ ዝገበሩ ብርቱካን ናይ ውጽኢት ይኾነት እዩ ኢለ ዝሓስቦም መሓዙተይ ነይሮም። መሓዙተይ ክብሎም ከለኹ ብዕድመ እውን ይኾነ። ዓበይቲ ሰባት ክብል ከለኹ ኣነ ብዕድመ ዓበይቲ ኣኽቢረ ኣይፈልጥን፣ ብስራሕ እየ እምበር። ኣብዚ ታሪኽ ደስ ዝብለኒ ነይሩ። ግን ናይ ውጽኢት ስለ ዝኾንኩ ብዙሕ ኣየሕፍረኒ ኢለ እየ ብድፍረት ኣብዚ መድረኽ መፂአ እሞ ዶክተር ብጣዕሚ ክብረት ኣለኒ። ካብኡ ግን ነዚ ክብሪ እዚ ዘብቅዐኒ ንእሽተን ጸጋ ንእሽተን ነገር ክህልወኒ ዝኸውን ኢለ ሓሲበ። ሶ እሳ ክትነግረኒ ብሓተካ እየ፣ ምኽንያቱ ክዕቅባ ምእንቲ። ታሪክ ተዓቀበ ክበሃል ከሎ፣ ታሪክ ሰነድ ክበሃል ከሎ፣ ፈለማ ክንዕቀብ ዘለና ታሪክ፣ ታሪክ ክስንዱ ዝኽእሉ ሰባት እዩ። ምኽንያቱ እቶም ታሪክ ዝስንዱ፣ ታሪክ ዝጽሕፉ፣ ኣብ ጎኖም ክንኾን ሰፖርት ክንገብሮም እንተዘይክኢልና፣ እቲ ታሪክ ካልኦት ታሪካት ናብ ይቕጽል እምበር ኣይስነድን። ሰብ ክብረት ይሃበኒ፣ ብጣዕሚ እየ ዘመስግን። ፈሪሐ ይፈልጥ ግን ንእሽተይ ኢደ ይንቀጥቀጥ መስለኒ። በዚ ድምፂ እዚ ደርፊ ደርፊ መስለኒ። ኣነ ይቅርታ። ትእሰር፣ ትእሰር። መስዋእትን መቑሰልትን ኪሳራታት ንኽፈል ዝበሃል መዝሙር ወጻኢ። ሕዚ መስዋእትን መቑሰልትን ኪሳራታት ክትከፍል እያ። ከም ጸሓፊ ትኾና ዝብልና ወይ ኣነ ውሑድ እዛ ብሄር እዚኣ ዘዕለመቶ ላዕልን ታሕትን ተሕልፎ ዘላ መከራን ስቓይን፣ ከምኡ ብናይ ብርቱኳን ዕድመ ንመሬት ዝተኸፈለ ዋጋ ትርጉም ባህሊ። ሕዚ ደርፊ ኣሸማና ስለ ዘይኮነት መመሻዊ ክንሰምዓ ንደሊ እየ። ታሪክ ስለ ዘላታ እያ። ብጣዕሚ ትገርም ታሪክ ስለ ዘላታ እያ። ካብታ ዛንታ ትጅምሪ፣ ካብኡ ሕማቕ ድምፂ ኣስሚዑ። ምስ ዛንታ። ደስታ ማለት። እታ ዛንታ ማስኻሊት ነገር። እሺ፣ 86 ነይረ። 86፣ 87 እያ ነይራ። እና ኣብ ጉያ ኢና ነይርና። ንመጀመርያ ግዜ እየ ኣብ መግቢ ሽዑ መዓልቲ፣ ሜካናይዝድ ርሕቕ ኣብ ዝበለ ቦታ እዮም ኣቐሚጦም ነይሮም። ኣብዛ ከተማ ሰዓት 20 ደቂቃ ተጓዒዘ እየ ኣጋጣሚ ኣትየ ምስ ኣቤት ተጋኒና። ላወጋዕና ነይርና። ብዙሕ ነገር ላወጋዕና ነይርና ካብኡ። እንታይ ትገብሪ ኣለኺ? ይጽሕፍ ኣለኹ። ዜማ ይሰርሕ ኣለኹ፣ ገለ ገለ። ኣብ መስመር እዞም ስራሕ ትሰምዒ ሓደ ክፍሊ። ኣብኡ እንድሕር ዘይተመደብክስ ንምንታይ እሶም ትሰርሒ ኣለኺ ኢሉና። ካብ ህይወት ምውጻእ ይከኣል እዩ፣ ካብ ኪነ ጥበብ ማለት እዩ። ካብኡ ኣስምዕኒ ምናምን ኢሉኒ። ኣነ ይወራጸ ነበር፣ ማለት ሪከርድ ከም ዝገብረኒ ኢለ ኣይፈልጥ፣ እሺ ኢለዮ፣ ካብኡ ስልኩ ከፊቱ፣ ብጣዕሚ ዝፈትያ ግጥሚ እኒኣስ ዜማ ሰሪሐላ ሲ እናጽናዕኽዋ ቀንዩ ኢለዮ፣ ኣስምዕኒ ኢሉኒ። ቅድሚ እታ መውቃዕቲ ኖ፣ ኣብ ማእኸል ዛረብኒ ድመፅያ። ማለት መስሓቅ እኮ የለን ባዕሉ ማለት ብጣዕሚ ዝገርም ኩነታት። እዞም መሳርሒ ክትወቅዕ እያ ዝመፀት ሙሉእ ማለት እዩ። ኣብ ሕቕና እያ ወዲዓ። ምክንያቱ እዘን መፅሓፍቲ ንክተምርቑ ናብዚ ንዝመፃኹም ኩላትኩም ኣጋይሽ፣ ኣዕሩኽተይ፣ ዓበይቲ ኣሕዋተይ፣ ወለደይ እውን ተሃሊኹም፣ ወለደይ እኳ ዘለኹም ኣይመስለንን፣ ካብዚ ብላዕሊ ክብሪ ይሃበለይ፣ የቐንየለይ እየ ዝብል። ካሊእ፣ እቲ መፅሓፍ፣ ኩሉ ክሳብ ሕዚ ዘሎ፣ ካብ ሕትመት ጀሚሩ ክሳብ እዚ መድረኽ እዚ ዘሎ ኣነ ዋጋ የውፃእኹን። ንዝኸፈልኩም ብጉልበት፣ ብሓሳብ፣ ብገንዘብ፣ ብምልእኹም፣ ክብረት ይሃበለይ እየ ዝብል። ናይ ዓዲ እዩ፣ ግን ድማ ክንድዚ ሓሲብካ ንሱ ምግባር፣ የቐንየለይ። ብዙሓት ክጽውዕ ኣይክእልን፣ ግን ዝተወሰኑ፣ ስምረት ተጋሩ ንሓርነትን ናጽነትን ኣብ ወጻእ ዝርከብ ትካል ተጋሩ እዩ። ካሊእ፣ ሕተት ዝበሃል ናይ ክልቲኡ ብሄር ሓደ ውዳበ ኣሎ። ንሱ እውን፣ ተገዲሱ ዝዓቕሙ ገይሩ እዩ። ካሊእ እዚ መድረኽ እዚ ትርእይዎ ዘለኹም፣ ላዛ ትግርኛ እዩ ኣዳልይዎ። ንሱ እውን ዋጋ ኣይተኸፈሎን። ኣይተ በረከት መኮንን ዝበሃል በዓል ዋና፣ ብውልቁ እውን እዚ ሆቴል እዚ ኣዘራሪቡ፣ ብምሉእ ተው ዘሎ ምድላው ባዕሉ እዩ ሸፊንዎ። ኣይተ ኣቤል ጉዕሽ ከም ትርእይዎ ዘለኹም እናጎየ መፂኡ ኣብ ካሊእ መድረኽ እዩ ነይሩ። ቅድሚ ሕዚ እውን ነጥቢ መቐይሮ፣ ንሱ እዩ መሪቕዎ። ሕዚ እውን ባዕሉ ዝህሉ ዋጋ ከፊሉ ብጣዕሚ ክብሪ ይሃበለይ ይብል። ካሊእ ልክዕ መቸም ናብ ዓድና፣ ቆልዓ ወሊድካ ካብ ምዕባይ መፅሓፍ ምሕታም እዩ እቲ ዝኸበደ። ብፍላይ ቦታስ እውን ኣለዎ። ኣብቶም ቤት ሕትመታት ከቢድ ቢሮክራሲ ኣሎ። እቶም ኮሚቴ፣ መተሓባበርቲ ኮሚቴ፣ ኣሰናዳኢት ኮሚቴ፣ ብስሩ እውን እቲ መፅሓፍ ኣነ ፅሒፈዮ እምበር ከሕትሞ እውን ኣይሓሰብኩን ነይረ፣ ሓቂ ንምዝራብ። በቶም ሕዚ ዘለዉ መተሓባበርቲ ኮሚቴ፣ በቶም ኣሰናዳኢት ኮሚቴ መፅሓፍ ምስ ኣንበብዎ፣ እዚ መፅሓፍ ዘይሕተም ናብ ዝብል ባዕሎም እዮም ኩሉ ነገር ገይሮም። ብጣዕሚ ከቢድ ዋጋ እዩ ከፊሎም። ስለዚ እቶም ኣሰናዳኢት ኮሚቴ ልዑል ክብሪ ኣለኒ። እንታይ እዩ ዝበሃል፣ ልቓሕ ንምፍዳይ የብቅዐኒ እየ ዝብል፣ ብጣዕሚ እየ ዘመስግነኩም። ስለዚ ኩሉ ኣብዚ መፅሓፍ እዚ ንምሕታም ዝተረባረበ ብምሉእ ብጣዕሚ እየ ዘመስግን። ኣነ ንምሕታም ዋጋ ኣየውፃእኹን ክብል ይፈቱ። ስለዚ የቐንየለይ፣ ሓደ ግዜ ብስመይ ክተጣቕዑለይ ይፈቱ። ካሊእ ኣቤል ጉዕሽ ነገረኛ እንድዩ። ብምንታይ ምኽንያት ኢኻ እዚ መፅሓፍ ፅሒፍካዮ ዝበለኒ፣ ያው ክትፅሕፍ ምኽንያት ኣለካ፣ ብርግፅ ምኽንያት ኣሎ። እቲ ምኽንያት እዘን ኣዶ እዚአን እየን። እቲ ምኽንያት እዚኣ እያ። እተን ቀንዲ ምኽንያታት፣ ካልኦት ምኽንያት ኣለዉ። መቸም ክትፅሕፍ ከለኻ ከምቲ ዓንቶ ተፈሪ ዘንብቦ ዝነበረ ሕልፍ ሕልፍ እናበለ ኣብቱ ገፀ ባህሪታት ዓበይቲ ኣለዉ፣ መናእሰይ ኣለዉ፣ ቆልዑት ኣለዉ፣ ህፃውንቲ፣ ኩሎም ኣብ ፀገም እዮም። ደሓር እቲ ፀገም ንሱ እናሓሰብካ ምፅሓፍ ክትጅምር ከለኻ ክተዕርፍ ክተቋርፅ ኣይዕድመካን። ናይቲ ሓደ ፀገም ክመፅእ ከሎ ናይቲ ሓደ ፀገም እዩ ዝረኣየካ። ናይቲ ሓደ ፀገም ክመፅእ ከሎ ናይቲ ሓደ ፀገም እዩ ዝረኣየካ። ስለዚ እቲ ናይ ዓድና ኩነታት ከምቲ ከማይ ናብ ሕትመት ደፊሩ ዘይመፀ ይኸውን እምበር ኣብዚ ዘሎ ኩሉ በብገዝኡ መፅሓፍ ይህልዎ ኢለ ይኣምን። ምስ ገለገሊኦም እውን የዋግዕ እየ። ስለዚ ከምታ ተፈሪ ዝበላ ኩሉ ፀገም ምስ ረኣየ እቲ ገፀ ባህሪ እንታይ እዩ ዝብል? ንምንታይ ከ ኣነ ዘይፍጠር ይብል። ቦቲ ፀገም ከዋኒ ዝበሃል ገፀ ባህሪ ማለት እዩ። ስለዚ ኣነ ነዚ መፅሓፍ እዚ ክፅሕፍ ዝደፋፍአኒ ፀገም ዓድና እዩ። ካሊእ ምኽንያት ኣይኮነን። ፀገም ዓድና መፍትሒ ዶ ኾን ትረክብ ተስፋ ኣብኡ። ከም ብርቱኳን ዝበላ እውን ይረኣያ። ብርቱኳን ሰላም ተባሂልና ኣይንፈልጥን። ግን ከምቲ ዓንቶ ኣቤል ጉዕሽ ዝበሎ ኣብ ኣፅቢ ጓል ከተማ ኮይና መፂኣ ክትዕለም ኣነ ርእየያ። እንድሕር ደኣ ብፍላይ ከምዚ ኣብ ፖለቲካ ኤንጌጅ ትገብር እንድሕር ደኣ ትፅሕፍ እንተኾይንካ ነገራት ተስተውዕል ኢኻ። ደሓር እዛ ቆልዓ ጓል ከተማ እያ። ዝኾነ ዝተሰከመቶ ሓላፍነት ከም ዘለዋ ይርድአኒ፣ ይሪኣ። ትብዓት ከም ዘለዋ ድማ እንደገና ኣሎ። ሕዚ እንታይ ዱብ ዕዳ እዩ እቲ ገጢሙና ዝነበረ። ኩላትና ንበረኻ ክንወፅእ ኣይፈተናን። ዝደለየ ሰብ እውን ኣይህሉን። ብዝኾነ ይኹን መልክዕ ኣብ በረኻ ወፂኡ ክታኾስ ይትረፍ ዶ ክመውት ሰብ ክቐትል እውን ኣይደልን። ጭንቂ እዩ ዘቃትለካ፣ ጭንቂ እዩ ንክትዕጠቕ ዝገብረካ። ስለዚ ብርቱካን ኣብቲ እዋን ጓል ከተማ ምዃና ትፍለጥ፣ ግን ድማ ክትጋደል ከም ዝደለየት እውን ይዕዘባ ይሪኣ ነይረ። እዚ ብርቱካን ትመስል ገፀ ባህሪ እውን ኣላ እያ ኣብቱ ገፀ ባህሪ ማለት እዩ። ርግፅ ቀዲሙ ዝተጀመረ መፅሓፍ እዩ፣ ግን ቅድም ኢሉ ስለ ዝጅምር እቲ መፅሓፍ ናይ 1960ታት ስለ ዝጅምር ኣብኡ ዝነበራ ተጋደልቲ እዩ ዝዝንቱ ኣብቲ እዋን ዝነበረ ናይ ትግራይ ፀገም። ሕዚ ንምንታይ እዩ ኣብ 19 ሓፍተይ ኣላ ኣብዚኣ ሚዛን ሮማ ትበሃል፣ ተጋዳሊት እያ ነይራ። ናይ ቀደም ብርቱካን ማለት እዩ። ካሊእ ኣበሃህላ ጎበዝ ተምሃሪት እያ ነይራ። ንሳ ተማሂራ ዶክተር ክትኸውን ኣብቲ እዋን ካሊእ ካሊእ ክትኸውን እያ ትደሊ፣ ግን ናብ ምግዳል ወፅያ ማለት እዩ፣ ልክዕ ከም ብርቱካን። ስለዚ እንታይ እዩ ናይ ትግራይ ፀገም ይደጋገም እዩ፣ ይደጋገም። እቲ ሓደ ዘሕዝነካ መፍትሒ ዘይብሉ ኣብ ዕንቅዒ ዝነብር። ደሓር እቲ ህዝቢ እዚ ኩሉ እናኸፈለ ሰኣን ፖለቲካዊ መራሒ እቲ ፀገም እናተደጋገመ ኣብ ልዕሊኡ ይነብር። ኣብቲ መፅሓፉ ንሱ እዩ ዘርእየካ። ኣብ ትማልን ሎምን፣ ትማልን ሎምን፣ ትማሊ ዝነበረ ሎሚ ኣሎ፣ ፅባሕ እውን ክቕፅል እዩ ዓይነት፣ ከምኡ ዓይነት እንድሕር መፍትሒ ዘይረኸቡ ማለት እዩ። ስለዚ ንምንታይ ፅሒፍካ ዝብል ኣነ ክፅሕፍ ዝተገደድኩ ብናይ ዓድና ፀገም እምበር ኣነ ንባዕለይ ፀሓፊ እየ ኢለ ኣይኣምንን። ናይ ተፈጥሮ ሳይንስ ተምሃራይ እውን እየ። ናተይ ሞያ ናይ እንስሳ ሓኪም እየ። ስለዚ ናይ እንስሳ ሓኪም ኮይነ ናይ ዩኒቨርሲቲ መምህር እየ፣ ተመራማራይ እየ፣ ሳይንስ እየ ዘፅንዕ። ናብዚ ዘእተወኒ ምኽንያት ፀገም ዓድና እዩ፣ ፀገም ህዝብና እዩ። ስለዚ እዚ ክፅሕፍ ከለኹ ኣነ መፍትሒ ንምምፃእ ኣይኮንኩን ብርግፅ ዝፅሕፍ፣ መፍትሒ ከምፅእ ይኽእል እዩ። ስምዒተይ እየ ዝገልፅ ጥራሕ። ስምዒትካ ብምግላፅ ዝስምዐካ ሳትስፋክሽን ኣሎ፣ ርውየት ኣሎ። ንሱ ጥራሕ እዩ፣ ንሱ ጥራሕ እየ፣ ንዑ እየ ዝፅሕፍ። ክፅሕፍ ከለኹ ግን ድማ በዛ ኣጋጣሚ እቲ መንእሰይ ኣንቢቡ ናብ መፍትሒ ዶ ኾን ይመፅእ ዝብል እውን ንእሽተይ ብልጭ ዝብለኒ ነገር ኣሎ። ዝፀሓፍኩሉ ምኽንያት እዚ እዩ ዝመስል። ካብ ምስጋና ወፃእ ናብዚ መድረኽ ንኻሊእ ኣይደየብኩን። ብጣዕሚ እየ ዘመስግን፣ የቐንየለይ ክብል እፈቱ። እሺ፣ ብመጀመርያ እዛ መፅሓፍ እዚኣ ንክተምርቑ ዝመፃኹም ኣዕሩኽትን ኣሕዋትን ብፆትን ብጣዕሚ ዓብዪ ምስግና ኣለኒ። ካብኡ ሓደ ዝበሃል እንታይ እዩ? ቁሩብ ኣየ ዝኸበረ ገዲፍካለይ። ገዲፍካለይ። ንዓይ ምላስ ንኣሰይ እዩ። ናይ ስየን ጉዳይ ናይ ተፈጥሮ ስለ ዝኾነ እዩ እምበር፣ ህፃን ነገር እያ ዝብል፣ ህፃን ሓወይ ህፃን እየ ዝብል ማለት እዩ። ስለዚ ዝነበርኩ ኣብኡ እናሃለኹ እንታይ እየ ብዛዕባ መልእኽቲ ከመሓላልፍ ዝደሊ፣ መጀመርያ ንእሽተይ ስጦታ እኒኣትኒ እሞ ካብኡ መልእኽቲ ከመሓላልፍ ይፈቐደለይ እየ ዝብል ማለት እዩ። ተፈቒዱላ? ቆልዑ ኩርኩር ይተኣሰሩሉ ዝነበረት ጨርቂ። ከም ዝበለ ህያብ የለን፣ ከም ዝበለ ህያብ የለን። ብጣዕሚ ነመስግን። ገለጣ። እዚ ተወሳኺ ሕድሪ፣ ተወሳኺ ብዙሕ መፅሓፍ፣ ተወሳኺ ብዙሕ ምርምር፣ ተወሳኺ ተባዕ ናይ ቃልሲ ሕድሪ እዩ ተዋሂቡካ ዘሎ ዶክተር ገብረመድህን፣ ክብረት ይሃበልና። ስለዚ ሓሳባ ክትውድእ እያ ብሓባር ትቕበሎ ማለት እዩ። እሺ፣ የቐንየለይ። እሞ ኣነ እዛ ስጦታ እዚኣ እንተለኹ፣ ኣነ ነባር ተጋዳሊት እየ፣ ናይ ሳልሳይ ምዕራፍ ተጋዳሊት እየ እውን። ኣብዚ ናይ ሕዚ ዝነበረ ጦርነት እውን ክሻብ ቢሆን ንተፋተፋ ኢና ነርና። ሕጂ ትግራይ እቲ መፅሓፍ ፅሒፍዎ እኒኦ ዝሓወይ እውን ትማልን ሎምን ዝብል ወጮ ስያ ተገለጥካዮ ወጮ ዝበሃል ትማሊ እንተተቓለስና ሕዚ እንተተቓለስና ትርጉም ዘለዎ እንታይ እዩ ስሙ ተመክሮ ወይ ድማ ዓዲ ኣየርከብናኩም ንሕና ማለት እዩ ዓበይቲ ተቓለስቲ። ሕጂ እውን ትግራይ ቀደም ጸላም ነይራ፣ ሕጂ እውን ያው ብጸላም እየ እንትን ገይረያ ዘለኹ ማለት እዩ። ሕጂ እዛ ጸላም ትግራይ ኣብ ሓዘን ኣብ ሽግር ህዝባ ተፈናቒሉ ኣብ ፈቐድኡ ጎቦ ብጥሜትን ብሽግርን ኸርተት ዝብል ዘሎ ዝኹሉ ዕሸላት ቆልዑ እናኸፈልና መፂና እናተጎዳእና መፂና ሕጂ እውን ብጸላም እያ ዘላ ማለት እዩ። ሕዚ እውን ኣንቱም ወጣታት ንስኻትኩም ካብዛ ትግራይ ጸላም እዚኣ ናብ ግሪን ናብ ቆጻል ክትኮና እየ እታ ባንዴራ ኣስኢለ ጽያ ዘለኹ። ሓደራ እያ ዘለኹ። ሓወይ እውን ከም ንእሽተይ ሓወይ ሃገራውነት ዓዲ ሃገረ ትግራይ ኢሉ ስለ ዝኣምን ናይ ትግራይ ባንዴራ እውን ሂበዮ ኣለኹ ማለት እዩ። ከምቶም መሓዙቱ ምስ መሓዙቱ ኮይኑ ተቓሊሱ እዛ ክትኾንያ ዘላ ትግራይ ዓባይ ክትኸውን ሓደራ። ሕጂ እውን ዝሓወይ ከምቲ ዓንተቦ ዝበልክዎ ርእሲ ደኣ ሰብ እዩ እምበር ብዕድሚኡ ቆልዓ እዩ። በተለይ ንዓይ ቆልዓ እዩ። ንዛ ዓዲ እዚኣ ምስ ከማኹም ዝመሰለት ሓባቢሩ ካብታ ኮርሚቲ ትግራይ፣ ካብታ ጸላም ትግራይ ናብ ዓባይ ትግራይ ክነብጽሓ፣ ንሕና እውን ወለድኹም ኣብ ጎንኹም ኮይና ክንሕግዝ ዝንኽእል ነገር ተመክሮ ኩሉ ክንህብ ኢና። ንስኻትኩም ድማ ብዘመናውነት እናተቓናኹም ብዘበን ቴክኖሎጂ እዩ፣ በቲ ናይ ቀደም ንሕና ዝኣረግናዮ ዘይኮነስ ናብ ጽቡቕ ክተመሓላልፍዋ እዛ ዓዲ እዚኣ ሓደራ ብዝብል እየ። ጽባሕ ንግሆ ሃገረ ትግራይ ከይኮነት ከይመውት ጥራሕ ይፈርሕ። ዕድመ ከያርከኒ ግን ከርፈላ እየ። ንዓኻትኩም ሒዘ ከርፈላ እየ። ስለዚ ተስፋ ኣለና። እዚኣ ኢለ እየ ሓደራ ሂበያ ዘኒሕኮ ዝብል እምነት ኣለኒ። የቐንየለይ። ወይ እሞ ሕዚ ናብ ምውዳእ ገጽና ኢና። ናብዚኣ መጺኹም ምስ ወዲ ሮማ ፎቶ ትለዓሉ። ሓሳባት ብሄራውነት ክቃልሑ ንሓግዝ። ኣብዚ መጺኹም ሰላም ዘሕለፍኩሞ ክቡር ግዜኹም ድማ ካብ ልቢ ነመስግን። እቶም ሰላም።